ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ ንግሆ 15 ጉንበት ዝተዳለወ ዕለታዊ ዜና ነቕርበልኩም። ዜና ዘቕርበልኩም ናጽነት በርሀ። ብርእስታቱ ክፍልም። ኣብ ንኡስ ዞባ ሎጎ ዓንሰባ ዕዉት ወፍሪ ክታበት ጥሪት ተኻይዱ። ተማሃሮ ማእከል ሞያዊ ስልጠናታት ሳዋ ብምኽንያት መዓልቲ ናጽነት ስነ ጥበባዊ ምርኢት ኣቕሪቦም። ማእከል ጥዕና ገለብ እትህቦ ኣገልግሎት ንምምዕባል ይስራሕ ኣሎ። ኣብ ሓልሓልን ሰልዓን ህቦብላ ዝተሓወሶ ዝናብ ኣብ ህይወትን ንብረትን ጉድኣት ኣውሪዱ። ኣብቲ ዝዓመቐ ክፋል ሰላማዊ ውቅያኖስ ፕላስቲካዊ ጓሓፍ ከም ዘሎ ተረጋጊጹ። ኣብ ኢንዶኔዥያ ብደረጃ ዓለም ብዕድመ ዝዓበየ ምዃኑ ዝተገልጸ ሽማግለ ኣብ መበል 146 ዓመቱ ዓሪፉ። ዝርዝር ዜና። ኣብ ንኡስ ዞባ ሎጎ ዓንሰባ ብምውሃድ ምምሕዳር ንኡስ ዞባን ጨንፈር ሃብቲ እንስሳ ዞባ ጋሽ ባርካን ኣብ 13 ምምሕዳራት ከባቢ ዕዉት ወፍሪ ክታበት ጥሪት ተኻይዱ። ኣብቲ ካብ 3 ክሳብ 12 ጉንበት ዝቐጸለ ወፍሪ ኣስታት 31 ሽሕ ጤለ በጊዕን ልዕሊ 13 ሽሕ ከብትን ጸረ ፍሮማይ ክኽተባ እንከለዋ፣ ንኣኻልብ ድማ ክታበት ጸረ ሕማም ዕቡድ ከልቢ ተዋሂቡ። ሓላፊ ጨንፈር ሃብቲ እንስሳ ዞባ ጋሽ ባርካ ዶክተር ተኽለዝጊ ተኪኤ ንኤሪና ኣብ ዝሃቦ ሓበሬታ፣ እቲ መደብ ኣብ ምምሕዳራት ከባቢ ሊባን፣ ሓበላ፣ ቀረናኹዶ፣ ዴዳ፣ ጽላለ፣ መቐርካ፣ ደብረ ዓዲ ሃንስ፣ ደቂ ሻሓይ፣ መለዛናይ፣ ዓዲ ነኣምን፣ ደቂ ዘርኡ፣ ደርሰነይን ኣድናን ብጽቡቕ ከም ተሰላሰለ ሓቢሩ። በብእዋኑ ዝካየድ ወፍሪ ክታበት ኣብ ምውሓስ ጥዕና ጥሪትን ምስሳን ምህርትን ዝምስገን ኣስተዋጽኦ ከም ዘለዎ ዝሓበረ ዶክተር ተኽለዝጊ፣ ኣብ ዓዲ ነኣምን፣ ደርሰነይን ጉዳጉድን ኣደናን ኣብ ጤለ በጊዕ ተወሳኺ መርመራታት ከም እተኻየደ ኣብሪሁ። ወነንቲ ጥሪት ኣብ ዝሃብዎ ርእይቶ፣ እቲ ዓመት መጸ ዝካየድ ዘሎ ወፍሪ ክታበት ዓቢ ውጽኢት ይርከበሉ ከም ዘሎ ብምሕባር፣ ሓሓሊፍካ ዝረአ ሕማማት ቅልጡፍ መግትኢ ክግበረሉ ተማሕጺኖም። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዘመሓላለፎ መልእኽቲ፣ ወነንቲ ጥሪት ነቲ መደብ ብግቡእ ተጠቒሞም ጥዕና ጥሪቶም ከውሕሱ ብምዝኽኻር፣ ሃንደበታዊ ተርእዮ ሕማማት ኣብ ጥሪቶም ኣብ ዝርእይሉ ብቕልጡፍ ንዝምልከቶም ክሕብሩ ኣተሓሳሲቡ። ንኡስ ዞባ ሎጎ ዓንሰባ ካብ ኣስመራ ንሸነኽ ምዕራብ ኣስታት 34 ኪሎ ሜትር ርሒቓ ትርከብ ኮይና፣ ካብ 16 ንኡሳን ዞባታት ዞባ ጋሽ ባርካ ሓንቲ እያ። ተማሃሮ ማእከል ሞያዊ ስልጠናታት ሳዋ ብምኽንያት ጽምብል መበል 28 ዓመት መዓልቲ ናጽነት፣ ፍልጠትን ሞያን ዝዓጠቐ መንእሰይ ቀላሲ ሃገራዊ ልምዓት እዩ ብዝብል ቴማ ዝወደብዎ ቅነ መንእሰያት ብ11ን 12ን ጉንበት ተኻይዱ። ሓላፊ ሃማመተኤ ኣብቲ ማእከል መንእሰይ ኮበል ተኽለ ኣብ ዝሃቦ መግለጺ፣ እቲ ምስ ቅነ ናጽነት ተተሓሒዙ ዝተወደበ መደብ ኣብ ትምህርታውን ስነ ጥበባውን መዳያት ዘተኮረ ምንባሩ ብምግላጽ፣ ውድድራት ሓፈሻዊ ፍልጠት፣ መደረ፣ ክትዕ፣ ግጥምን ሓጺር ዛንታን ከምኡውን ያታውን ዘመናውን ትልሂት ከም ዘጠቓልል ኣረዲኡ። ብዘይካዚ ንናጽነትን ስለ ዝተኸፍለ ዋጋን ዘንጸባርቕን ዝንባለን ዕቑር ክእለትን ተማሃሮ ዝፍትሽን መሰናድኦታት፣ ውድድር ቅብኣ፣ ምርኢት ዘመናውን ባህላውን ቅዲ ክዳንን ኣካል ናይቲ ቅነ ምንባሩ ወኪል ኤሪና ሓቢሩ። እቲ ቅነ ብምውሃድ ሃማመተኤን ማእከል ሞያዊ ስልጠናታትን ከም እተኻየደ ዝገለጸት ሓላፊት ሃማመተኤ ዞባ ሳዋን ላዕለዎት ትካላት ትምህርትን መንእሰይ መንሱር እስማዒል፣ ኣብ ላዕለዎት ትካላት ትምህርቲ እውን ብዝሰፍሐ ይስርሓሉ ከም ዘሎ ብምጥቃስ፣ ነቲ መደብ ንምዕዋት ኣበርክቶ ንዝገበሩ ምስጋና ኣቕሪባ። ኣብ መወዳእታ ብውልቅን ብጋንታን በብዓውዱ ንዝተዓወቱ ሽልማት ተዓዲሉ። ማእከል ጥዕና ገለብ እትህቦ ኣገልግሎት ንምምዕባል ክካየድ ብዝጸንሐ ጻዕሪ፣ ድሮ ኣገልግሎት ላቦራቶሪ ዝህብ ናውትን ዓቕሚ ሰብን ከም እተማልኣላ ተሓቢሩ። ሓላፊ እታ ማእከል ነርስ ሰመረ ተስፋይ ንኤሪና ኣብ ዝሃቦ ሓበሬታ፣ ቅድሚ ምትእትታው ኣገልግሎት ላቦራቶሪ ተገልገልቲ ንመርመራ ናብ ፍለ ዳርብን ከረንን ክኸዱ ይግደዱ ምንባሮም፣ እዚ ድማ ኣደዳ ተወሳኺ ወጻኢታትን ኮለልን ይገብሮም ከም ዝነበረ ሓቢሩ። እዚ ኣብ ፈለማ 2019 ዝተኣታተወ ኣገልግሎት ኣብ ስራሕ እውን ኣብ ምንጻር ሕማማት ኣሳልጦ ሂብዎም ከም ዘሎ ነርስ ሰመረ ኣብሪሁ። ኣብታ ብገምጋም ንልዕሊ 30 ሽሕ ነበርቲ እተገልግል ማእከል ጥዕና፣ ምክትታል ኣደን ዕሸልን፣ ኣገልግሎት ክታበትን ሓፈሻዊ ኣገልግሎትን ይወሃብ። ተገልገልቲ ኣብ ዝሃብዎ ሓበሬታ፣ ንዝረኽብዎ ዘለዉ ኣገልግሎት ድሕሪ ምግምጋም፣ ዘለዋ ጽበት ንምፍታሕ ዝተበገሰ ፕሮጀክት ኣብ መፈጸምትኡ ክበጽሕ ኣዘኻኺሮም። ነርስ ሰመረ ኣብ መወዳእታ፣ ብዝሒ ኣብታ ማእከል ጥዕና ዝሓርሳ ኣዴታት መርኣያ ናይቲ እናዓበየ ዝመጽእ ዘሎ ጥዕናዊ ንቕሓት ሕብረተሰብ ምዃኑ ብምሕባር፣ ብፍላጥ ይኹን ብዘይፍላጥ ኣብ ገዛ ዝሓርሳ ኣዴታት ናብ ትካላት ጥዕና ብምምጻእ ክሓርሳ ናይ ኩሉ ኣካል ሕብረተሰብ ተራ ከም ዘድሊ ሓቢሩ። ኣብ ሓልሓለን ግርግር ገርሲ ንኡስ ዞባ ሰልዓን ዝሃረመ ብርቱዕ ህቦብላ ዝተሓወሶ ዝናብ ኣብ ልዕሊ ህይወት ሰብ፣ ጥሪትን ንብረትን ጉድኣት ከም ዘውረደ ወኪላት ኤሪና ሓቢሮም። እቲ ብ11 ግንቦት ኣብ ምምሕዳራት ከባቢታት ሓልሓል፣ ቀርጸት፣ ረሀይ፣ ፈሸን፣ ቦኩን ገበይ ኣለቡን ንኣስታት ሰዓትን ፈረቓን ዝወቕዐ ዝናብ ኣብ ልዕሊ ኣብያተ ትምህርትን 5 ሄክታር ጀራዲንን ከቢድ ጉድኣት ኣውሪዱ። ብሰንኪ እቲ ህቦብላ ልዕሊ 1100 ተምሃሮ እተእንግድ ሓሙሽተ ክፍልታት ዘለዋ ቤት ትምህርቲ ዚንጎኣ ምሉእ ብምሉእ ክቕንጠጥ እንከሎ፣ ሓሙሽተ መንበሪ ኣባይቲ ተመሳሳሊ ጉድኣት ወሪድዎ ኣሎ። እዚ ከምዚ ኢሉ እንከሎ፣ ብ13ን 14ን ግንቦት ኣብ ግርግር ገርሲ ንኡስ ዞባ ሰልዓ ዝወቕዐ ብርቱዕ ዝናብን ንሱ ዘስዓቦ ውሕጅን ትሽዓተ ሰባትን 250 ጤለ በግዕን ሞይቶም። ካብቶም ግዳያት ሽዱሽተ ኣባላት ሓንቲ ስድራ ቤት ዝርከብዎም ሸሞንተ ብውሕጅ ዝተወስዱ ክኾኑ እንከለዉ፣ እቲ ሓደ ድማ ብበርቂ ከም እተወቕዐ ዝበጽሓና ሓበሬታ የነጽር። እዚ ድምጺ ሓፋሽ ኤርትራ እዩ። ኣብቲ ዝዓሞቐ ክፋል ሰላማዊ ውቅያኖስ ፕላስቲካዊ ጓሓፍ ከም ዘሎ ብምርግጋጹ፣ ኣብ ተጣባቒ ኣከባቢ ተወሳኺ ሻቕሎት ከም ዝፈጠረ ተገሊጹ። ኣሜሪካዊ ዳህሳሲ ኣብዚ ቅንያት እዚ ኣስታት 11 ኪሎ ሜተር ኣብ ዝዕምቀቱ ክፋልቲ ማያዊ ኣካል ድሕሪ ዘካየዶ ን4 ሰዓታት ዝጸንሐ ኮለላ፣ ከምቲ ኣብ ላዕለዋይ ክፋል ውቅያኖሳት ዘሎ ጓሓፍ ከም ዝረኸበ ኣፍሊጡ ኣሎ። እቲ ርኽበት ማያዊ ኣካላት ብሓፈሻ፣ ውቅያኖሳት ድማ ብፍላይ ክሳብ ክንደይ ተበኪሎም ምህላዎም ዘመልክት ምዃኑ ክኢላታት ኣከባቢ ሓቢሮም። ኣብዚ እዋንዚ ኣብ ውቅያኖሳት ብገምጋም 100 ሚልዮን ቶን ፕላስቲካዊ ጓሓፍ ከም ዘሎ እዮም ጸብጻባት ዝጠቕሱ። እዚ ከምዚ ኢሉ እንከሎ፣ እቲ ኣመሪካዊ ክኢላ ኣብቲ ዓሚቕ ክፋል ሰላማዊ ውቅያኖስ ሓደስቲ ዓሌታት ክኾኑ ከም ዝኽእሉ ዝጠቐሶም ህይወታውያን ከም ዝረኸበ እውን ገሊጹ። ንሱ ብሓገዝ ሳብማሪን ኣብ 1960 ኣብ ዝዓሞቐ ክፋል ውቅያኖሳት ንዝተኻየደ ዳህሳስን ኣብቲ ከባቢ ብምብጻሕ ተታሒዙ ንዝጸንሐ ክብረ ወሰንን እዩ ሰይሩ ዘሎ። ኣብ ኢንዶኔዥያ ብደረጃ ዓለም ብዕድመ ዝዓበየ ክኸውን ከም ዝኽእል ዝተገልጸ ሽማግለ ኣብ መበል 146 ዓመቱ ከም ዝዓረፈ ማዕከናት ዜና ኣቃሊሐን። እዚ ኣብ ማእከላይ ሸነኽ ደሴት ጃቫ ክነብር ዝጸንሐ ናይ ዕድመ በዓል ጸጋ ኣብ 1870 ከም እተወልደ እዮም ቃለ መሕተት ዘካየድሉ ጋዜጠኛታት ዝገልጹ። ኢንዶኔዥያ ናይ ወሊድ መዛግብቲ ዝጀመረትሉ እዋን ኣብ 1900 እኳ እንተኾነ፣ እቲ ዝተረኽበ ሓበሬታ ጭብጢ ከም ዘለዎ እዮም ሰብ መዚ እታ ሃገር ዝጠቕሱ። ነዚ ሓበሬታ ብዝምልከት ተወሳኺ መጽናዕቲ ይካየድ ከም ዘሎ፣ ሓቅነቱ ምስ ዝረጋገጽ ድማ፣ ኣብ መበል 122 ዕድሚኣ ብዝሞተት ፈረንሳዊት ተታሒዙ ንዝጸንሐ ክብረ ወሰን ክሰብሮ እዩ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ንኡስ ዞባ ሎጎ ዓንሰባ ዕዉት ወፍሪ ክታበት ጥሪት ተኻይዱ። ተማሃሮ ማእከል ሞያዊ ስልጠናታት ሳዋ ብምኽንያት መዓልቲ ናጽነት ስነ ጥበባዊ ምርኢት ኣቕሪቦም። ማእከል ጥዕና ገለብ እትህቦ ኣገልግሎት ንምምዕባል ይስራሕ ኣሎ። ኣብ ሓልሓልን ሰልዓን ህቦብላ ዝተሓወሶ ዝናብ ኣብ ህይወትን ንብረትን ጉድኣት ኣውሪዱ። ኣብቲ ዝዓሞቐ ክፋል ሰላማዊ ውቅያኖስ ፕላስቲካዊ ጓሓፍ ከም ዘሎ ተረጋጊጹ። ኣብ ኢንዶኔዥያ ብደረጃ ዓለም ብዕድመ ዝዓበየ ምዃኑ ዝተገልጸ ሽማግለ ኣብ መበል 146 ዓመቱ ዓሪፉ። ዜና ኣብዚ ይፍጸም።